ተዓዘብትና ሰላም፣ ከመይ ቀኒኹም? ናይ ሎም መዓልቲ ንሰርሓ ከዓ ስጋ ጥሑን ምስ ሩዝ። ስለዚ ኣመቓሪሕና ኢና ንሰርሕ ዘለና። ኣብ ክንዲ ኪሎ ስጋ ንገዝእ ርብዒ ኪሎ ስጋ ገዚእና፣ ሩዝ ሓደ ኩባያ ኣብሲልና ኣለና፣ ድንሽ ሓደ ኩባያ ኣብሲልና ኣለና፣ እንደገና ፐርሰሜሎ፣ ጻዕዳ ሽጉርቲ፣ በርበረ ጸሊም፣ ጨው፣ ጅንጅብል፣ ንዕኡ መማቕርቲ ሕጂ ብሓንሳእ ክንጥሕኖ ኢና። ጥሒና ከዓ ክንጠብሶ ኢና። ስለዚ ከም ካልኣይ ዓይነት ምግቢ ከዓ ክንቀርቦ ኢና። ስለዚ ሕጂ ክንጥሕኖ ኢና። ሩዝ፣ ማንካ ናይ ሻሂ ጻዕዳ ሽጉርቲ፣ ማንካ ናይ ሻሂ ፐርሰሜሎ፣ እንደገና እቲ ሓደ ኩባያ ድንሽ። ስለዚ ፐርሰሜሎ፣ በርበረ ጸሊም፣ ጨው። ምእንቲ ሕርጭ ከይነብዝሓሉ ከይደርቕ ሕጂ ጻዕዳ ኣይንጥቀመሉን ኢና፣ ብጫ ጥራይ ኢና ንጥቀም። ክንጥሕኖ ጸኒሕና በታ ብጫ ጌርና ከዓ ከነውዕጦ ኢና። ሕጂ ኣጸቢቕና ክንጥሕኖ ኢና። ከይተጣሕነ ክመጽእ ኣይክእልን። ንዑ መብዓጢ ሕጂ ዓቐን ክንድዚ ኣይንብልን ኢና፣ ስጋዕ ድሓፍሰልና። ምኽንያቱ ስጋዕ ድስጠጠልና፣ ስጋዕ ድስጠጠልና ሕሩጭ ፊኖ። ጥሑን ባኒ እውን ሕጂ ኩሉ ኣኪብና ነብዕጦ። ስጋ ጥሑን ምስ ሩዝ። ሕጂ እምብዛ ካብዚ ኣይነድርቖን ኢና፣ እምብዛ ካብዚ ኣይነድርቖን ኢና። ድላይና ዲዛይን ሂብና ሕጂ ክንስንክቶ ኢና፣ ክንጠብሶ ኢና። ሕስይ ነብሎ ምእንቲ ክተሓሓዝ። ጥሑን ባኒ ንንስንሰሉ ምእንቲ ነዚኣ ከይሕዘልና፣ ምእንቲ እዚኣ እቲ ፕላስቲክ እውን ክንገብረሉ ንኽእል። ሕጂ እዚ ኣገባብ እዚ ጌርና ጽቕጥ ኣቢልና ንሰጦ። መልክዕ ዘለዎ ጌርና ንቆርጾ። ዘይቲ ንኸድኖ ክድን ስጋዕ ዝብል ዓቐን ዘይኮነ ነቲ መግቢ ዝኸድኖ ኢና ንገብር። ምኽንያቱ እንተዘይከዲንዎ ብላዕሊ ንፋስ ይኣትዎ፣ ብታሕቲ ረስን ይነቅዕ፣ ዘይቲ ከዓ ኣብቲ ማእከል ይኣቱ። እቲ ዝቆረጽናዮ ስጋ ጥሑን ምስ ሩዝ በብሓንቲ ከእትወን ሕጂ። ካብቲ ኣብቲ መቐረቢና ኣይኮንና ነውፅኦ፣ ኣብ መንፊት ነውፅኦ። ምኽንያቱ እቲ ዘይቲ ምእንቲ ክፅንፈፍ። እቲ ናይ ቡን መጠቕለሊ እንዲ ቀንዲ መውፅኢ፣ ቡን ናይ መጠቕለሊ እንተዘይተረኺቡ ከዓ ኣብዚ ሳልቤታ ንገብሮ። ነዛ ዝሰርሐና ናይ ስጋ ጥሑን ሩዝ ሕጂ ባኒ ገይረሉ ዘለኹ። ካብ ሎዚ ይንኣስ ይዕበ ክተብስል ከለኻስ ገዛ ሙሉእ ይብክሎ። ሕጂ እዛ ባኒ ንዝኾነ ክንገብራ ንኽእል ፈውሲ ጨና ኢና ኣብኣ ጌርናያ። ክትበስል ከላ ኣብኣ ምስኣ በሲላ ኣይተሰበረት ኣይተሸረፈት ብጥዒታ ወፂኣ። ስለዚ ካብ ጨና ንምድሓን ባኒ ቆሪፅና ንገብረሉ። ካብ ጨና ናይ ምድሓን ተኽእሎ ኣለዎ። ክንዲ ዝኾነ ሕጂ እንታይ ጌርና ንሕና ባኒ ጌርና ኣብሲልናዮ። ስለዚ ኮሚደረ ብፍሩይ ዝመተርናዮ፣ እንደገና ፍርቂ ኩባያ ዘይቲ፣ ፍርቂ ማንካ ናይ ሻሂ በርበረ ጸሊም፣ ፍርቂ ማንካ ናይ ሻሂ ጨው፣ ማንካ ናይ ሻሂ ከዓ ጻዕዳ ሽጉርቲ፣ ማንካ ናይ ሻሂ ከዓ በርበረ፣ እዚ ፐርሰኔሎ። ስለዚ ሕምስ ሕምስ ኢና ከነብሎ። ስጋ ጥሑን ምስ ሩዝ ኢና ሰሪሕና። ሕጂ ንዓኣ መብልዒት ኢና ንገብራ ዘለና እዚኣ። ስጋዕ ዝበስለለይ ጽቡቅ ጌርና ንዲዛይን ጌርና ንሰርሖ። ውዒላታ። ሕጂ ኣብቲ መጀመርታ ዝጠበስናዮ ወሰን ወሰኑ ከምዚ ጌርና ነመልክዖ። ስጋ ጥሑን ምስ ሩዝ ክንሰርሓ ከለና ስጋን ሩዝን ድንሽን ጨው፣ በርበረ ጸሊም፣ ሽጉርቲ ጻዕዳ ኩሉ ሓዊስና ጥሒንናዮ። ብጫ እንቃቑሖ ኸኣ፣ ክልተ ብጫ እንቃቑሖ ኸኣ፣ እቲ ጻዕዳ ከይበዝሓና እሞ ድሕሪ በዚሕና ኸኣ ሕሩጭ ክንውስኸሉ ኢና። ስለዚ ክንሓይኮ ከለና ድሩቕ ክኸውን እዩ፣ ናይ ስጋ ዓይነት ከኣ ይቕየር። ስለዚ እተን ብጫ ጥራይ ተጠቒምና ኣብዒጥናዮ፣ ሽዑ ኣብ ናይ መምተር ሽጉርቲ ጌርና፣ ጥሑን ባኒ ጌርና ሰጢጥናዮ። ቆራሪጽና ኸኣ ኣብ ዝረሰነ ዘይቲ ጠቢስናዮ። ምስ ቀይሒ ኸኣ ኣውጺእናዮ። ነቲ ካብሎ ካፕቺ ኸኣ መጀመርታ ባኒ ጌርና ኣብሲልናዮ። ጨና ገዛ ስለ ዝብክል ካብሎ ይንኣስ ይዕበ ብዙሕ ጨና ኣለዎ። ስለዚ ጨው፣ በርበረ ጸሊም፣ ሽጉርቲ ጻዕዳ፣ ፐርሰሜሎ፣ ኮሚደረ ሕምስ ኣቢልናዮ። ሕጂ ወሰን ወሰኑ ጌርናሉ ኣመልኪዕና ኸኣ ንቕርቦ። ከም ካልእ ዓይነት መግቢ ኢና ንቕርቦ። ክቡራት ተኸታተልቲ፣ ናይ ሎም መዓልቲ ዝሰራሕናያ ስጋ ጥሑን ምስ ሩዝ ኮይና፣ ንዝመጽእ ዘሎ ሰሙን ብኻልእ ስራሕ ክሳዕ ንራኸብ። ደሓን ቀንዩ።